ሰላም ክቡራትን ፍትዋትን ናይ ሜሌክያ ዩቱብ ቻናል ተኸታተልቲ ከመይ ቀኒኹም ድሓን ቀኒኹም ኣነ ሰላም እግዚአብሔር ይመስገን ሎማ ዓንቲ ዝርከበሉ ቦታ ድማኒ ኣበይ ይመስለኩም ኣፍታ ውቅብትን ጽብቕትን ዝኾነት ከተማ ተንቤን ዓብይ ዓዲርከብ ማለት እዩ ሎማ ዓንቲ ሒዘልኩም መጽእ ዘለኹ ገዛ ዝሽየጥ ገዛ ሒዘልኩም መጽእ ዘለኹ ኣብ ማእኸል ሕምብርቲ ተንቤን ዓብይ ዓዲ ማለት እዩ ከምዚ ትሪእዎ ዘለኹም ብድሕረይ ዝኒሄ ገዛ ሒዘልኩም መጽእ እኒኹ ውሽጡ ብደንብ ክትሪእዎ ኢኹም 190 ካሬ እዩ ስለዚ ብዙሓት ክፍሊ ገዛታት ኣለውዎም ስለዚ ሓቢርና ክንሪኦ ኢና ስለዚ ደድሕረይ ምሳይ እተው ብጣዕሚ እየ ዝፈትወኩም ብጣዕሚ እየ ዘኽብረኩም ዳይ ናብኡ ንእተው ከምቲ እትሪእዎ ዘለኹም እዩ ማለት እዩ ስለዚ እዚ ገዛ ሙሉእ ገዛ ይሽየጥ እዩ ብጣዕሚ ኩሉ ተሰራሪሑ እዩ ሽንቲ ቤት ኣለዎ ሻወር ኣለዎ ናይ ኣልጋ እውን አንዳ ኣልጋ ናይ መደቀስ ቦታ ኮይኑ እውን ሽንቲ ቤትን ሻወርን ዘለዎ ገዛ እኒሄ ስለዚ ብደንቢ ውሽጡ ኣትየ ከሪአኩም እየ ስለዚ ብጣዕሚ እየ ዘኽብረኩም ብጣዕሚ እየ ዝፈትወኩም ቀዳማይ ምርጫኹም ሜሌክያ ዩቱብ ቻናል ይኹን ይቕኒየለይ ዳይ ውሽጢ ነቲ ቪድዮ ንከታተል